ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሰሉስ 15 ነሓሰ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኮርፖሬሽን ጥሪትን ዘራእትን ምህርቲ ፍረታት ብዓይነትን ብዝሕን ክብ ንምባል ዝገብሮ ዘሎ ፈተነታት ኣተባባዒ ውጽኢት ይርከቦ ኣሎ። ኣብ ሃገራዊ ፌስቲቫል ቀሪቡ ዘሎ ትሕዝቶ ንዓቕሚ መንእሰያትን ተስፉ መጻኢ ሃገርን ዝእምት ምዃኑ ተገሊጹ። ሕማም ዓሶ ንምቁጽጻር ተሳትፎ ኮም ክዓዝዝ ኣብ ዓሊ ግድር ኣብ ዝተኻየደ ዘተ ጻውዒት ቀሪቡ። ኣብ ሊብያ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ዕጥቃዊ ግጭት ከም እተወልዐ ተገሊጹ። ኣብ ሩስያ ኣውራጃ ዳጊስታን ኣብ ነቑጣ መዐደሊ ነዳዲ ብዝተኸስተ ነትጒ ሰብኣዊ ክሳራ ወሪዱ። ኢራን ብጉዳይ ኒውክሌሳዊ መደባታ ምስ ሃገራት ምዕራብ ክትዝቲ ድልውቲ ምህላዋ ሓቢራ። ናብ ዝርዝሩ ክንሰግር፣ ኮርፖሬሽን ጥሪትን ዘራእትን ምህርቲ ፍረታት ብዓይነትን ብዝሕን ንምዕባይ ዝገብሮ ዘሎ ፈተነታት ኣተባባዒ ውጽኢት ይርከቦ ከም ዘሎ ሓቢሩ። ዋና ኣካያዲ ስራሕ እቲ ኮርፖሬሽን ሜጀር ክብረኣብ ኣብርሃም ንኤሪና ኣብ ዝሃቦ ሓበሬታ፣ እቲ ፈተነታት ንክሊማን ዓይነት ሓመድን ኣብ ግምት ብምእታው፣ ከምኡውን ብሉጽ ምህርቲ ዝህብ ካብ ደገ ብምእታው ይሰላሰል ከም ዘሎ ብምጥቃስ፣ ኣብ ሓልሓለን ከባቢ ተራእምን ንፈተነ ዝተተኽለ ኣስታት 27,000 ቡን፣ 8,000 ኣቮካዶን ልዕሊ 500 ናይ ዘይቲ ኣውሊዕን ኣብ ትስፉው ደረጃ ከም ዝበጽሐ ገሊጹ። እቲ መደብ ምስ ክሊማን ዓይነት ሓመድን ዝሰማምዑ ፍረታት ኣለሊኻን ኣባዚሕካን ንግዱሳት ሓረስቶት ምዕዳል፣ ከምኡውን ኣብ ዝተጸንዐ ቦታታት ምትካልን ምክንኻንን ከም ዘጠቓልል ብምሕባር፣ ዛጊት ብኣሽሓት ዝቑጸር ኣራንሺ፣ ማንጉስን ካልእ ፍረታትን ተዓዲሉ ከም ዘሎን ከም ዝቕጽልን ኣፍሊጡ። ኣብ ጎቦ ኢትዓብር ከባቢ ተራእምኒ ጎኒ ጎኒ ምትካል ፍረታት ዝሰላሰል ዘሎ ንጥፈታት ምዕቃብ ማይን ሓመድን ነቲ ከባቢ ኣብ ምርጋእን ሃብቲ ገረብ ኣብ ምስሳንን እወታዊ ኣስተዋጽኦ ይገብር ከም ዘሎ ዝገለጸ ሜጀር ክብረኣብ፣ ምትካል ፍረታት ሓያል ጻዕርን ዓቕልን ዝሓትት ብምዃኑ፣ ኮርፖሬሽን ጥሪትን ዘራእትን ነዚ ተገንዚቡ ናይ ነዊሕ መደብ ሓንጺጹ ይሰርሕ ከም ዘሎ ኣነጺሩ። ኣብ ሃገራዊ ፌስቲቫል ቀሪቡ ዘሎ ትሕዝቶ ምህዞ፣ ሰንዓን ቴክኖሎጂን ንዓቕሚ መንእሰያትን ትስፉው መጻኢ ሃገርን ዝእምት ምዃኑ ተገሊጹ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ሃገራዊ ፌስቲቫል ቀሪቡ ዘሎ ትሕዝቶ ሃገራዊ ፍርያት፣ ውጽኢት ናይቲ ኣብ ዝተፈላለየ ጽላታት ዘሎ ዕቑር ጸጋታት ንምምዝማዝን ንምምዕባልን ክካየድ ዝጸንሐ ጻዕሪ ኮይኑ፣ ትስፉው መጻኢ ከም ዝእምት ተሓቢሩ። ኣብዚ ቅያ ስጡም መስርዕ ኣብ ትሕቲ ዝብል ቴማ፣ ብ13 ነሓሰ ብወግዒ መጋረጅኡ ዝቐንጠጠ ሃገራዊ ፌስቲቫል፣ ብዘይካቲ ንባህልን ወግዕን ዝገልጽ ትሕዝቶ፣ ንጥፈታት ኩባንያታት ዕደና ቢሻ፣ ዛራ፣ ድባርዋን ካልኦትን፣ ኣብ መነባብሮ ህዝቢ ኣበርክቶ ዝገብር ብመንእሰያት ዝቐረበ ስርሓት ምህዞ፣ ሰንዓን ቴክኖሎጅን፣ ከምኡውን ኣፍልጦ ሕብረተሰብ ኣብ ስርዓተ ኣመጋግባ ክብ ዘብል ምርኢት ዘጠቓልል ትሕዝቶ ቀሪቡ ኣሎ። ብመንእሰያት ቀሪቡ ዘሎ ውጽኢት ምህዞን ሰንዓን፣ ንዘሎ ዓቕሚ ዘጉልሕ እጹብ ድንቂ እዩ ዝበለ ኣባል ኣወሃሃዲ ሽማግለ በዓላት ኣቶ ዓብደልዋስዕ ኢብራሂም፣ ሕብረተሰብና ኣብ ዕለታዊ መነባብሮኡ ክጥቀመሉ ዝኽእል ብምዃኑ ክተባባዕ ከም ዘለዎ ገሊጹ። ኣብዚ ኣዳራሽ ዘለና ዝተፈላለያ ትካላት ናይ ማዕድን፣ ናይ ትምህርቲ፣ ናይ ምህዞን ሰንዓን ንርከብ ማለት እዩ። ኣብዚ 55 ናይ ምህዞን ሰንዓን ምስ 100ን ገለን ኣባላቶም ሒዞም ቀሪቦም ኣለዉ። ሰለስተ ትካላት ናይ ማዕድን ብዛዕባ ማዕድን ሃገርና ዝገልጻ ኣብዚ ተረኺበን ኣለዋ። ናይ ዝተፈላለየ ናይ መጽሓፍቲ ምርኢት፣ ኢደ ጥበባት፣ ቅብኣ፣ ካይላ ስርሓት፣ ዝተፈላለየ መደባት ከኣ ኣብዚ G2 ቀሪቡ ኣሎ ማለት እዩ። ሕብረተሰብ ናይ ዝሓለፈ 3 ዓመት፣ 4 ዓመታት ምስቲ ናይ ኮሮና ዝነበረ እዋናት ዓጺዎ ስለ ዝጸንሐ፣ ህርፋን ናይቲ ምርኢት ክርኢ ተሃንጥዩ ስለ ዘሎ፣ ሕብረተሰብ ኣብዘን ዘለዋና ሸውዓተ መዓልታት ክዕዘቦ ትጽቢት ንገብር። ቀሪቡ ዘሎ ትሕዝቶ፣ ኣብ መላእ ሃገር ንዝሰላሰል ዘሎ ልምዓታዊ መደባት ብቐሊሉ ክትግንዘብን ብዓይንኻ ክትርእን ዝሕግዝ ምዃኑ ዝሓበሩ ነጋድያን ብወገኖም፣ ብፍላይ ኣብ ዝተፈላለየ ክልታት ዕድመ ብዝርከቡ መንእሰያት ቀሪቡ ዘሎ ውጽኢት ምህዞ፣ ሰንዓን ቴክኖሎጅን ኣብቲ ዓውዲ ንዝጥረ ዘሎ ብቕዓትን ናይ ምግባር ዓቕምን ዘነጽር ኮይኑ ከም ዝረኸብዎ ሓቢሮም። ብዝያዳ ኣብዚ ናይ ማይኒንግ ዘለዎ ምዕባለ ኣዝዩ ዘሐጉስ እዩ። ትስፉው መጻኢ ናይ ኤርትራ እውን የመልክተና ክብል እኽእል። ካልእ ብዙሕ ሰንዓታት ይረአ ኣሎ። እቲ ሰንዓታት ድማ ትስፉው መጻኢ ናይ መንእሰያትና እዩ ዘርኢ። ምኽንያቱ እዘን ማዕቢለን ንብለን ዘለና ሕጂ ብኸምዚአን ጀሚረንኦ። ብንኣሽቱ ነገራት እዩ ዝጅመር ነይሩ። ሕጂ ኣብዚ በጺሐን ኣለዋ። ንሕና እውን እዚ ምዕባለ እዚ ናብ ትስፉው ቦታ፣ ናብ ትስፉው መጻኢ ይመርሓና ምህላዉ እዩ ተረዲኤ ዘለኹ። ኣብዚ ኤክስፖ ናይ ሙሉእ ኤርትራ፣ ናይ ሃገርና ብባህሊ እንተመጺኻ ብሓንቲ ቁሸት ንርእየሉ፣ ዝተፈላለየ ዓይነት ምህዞን ሰንዓን ዘሎ ድማ ናይቶም መንእሰያትና ፈጠራ ሓሳብ ተድንቐሉ፣ ትርእየሉ፣ ኣብ ኤርትራ ዘሎ ዓበይቲ ትካላት ኬድና ናይ ምርኣይ ዕድል ንዘይረኸብና ኣብዚኣ ቁሸት ወይ ኣብዚ ኣዳራሽ ኮይንና ድማ ነቲ ትካል ንበጽሓሉ ስለ ዝኾነ፣ እቲ ዝዓበየ ሽዱሽተኤን ዞባታት ዜርና ክንረኽቦ ዘይንኽእል ሓበሬታ ኣብዘን ኣዳራሻት፣ ኣብዘን ዝተፈላለዩ ቁሸት ናይ ዞባታት ንረኽቦ ምምህላው ናይ ብሓቂ እቲ ዘኹርዓካ ወይ ድማ ዝዓበየ ዕድል ኮይኑ ስለ ዝረኽቦ ስለ ዝኾነ፣ ኩሉ ሕብረተሰብና እቲ ክመጽእ ዝኽእል ብኣካል መጺኡ ነዚ ፍርያት፣ ነዚ ቁሸታት ክሪኦ፣ ክገናዘበሉ፣ ዓቢ ፍልጠት ክቀስመሉ ምዃኑ እዩ ዝረኣየኒ። ኣቕረብቲ ድማ፣ ሃገራዊ ፈስቲቫል ኣብ ምምሕያሽ መነባብሮ ህዝቢ እወታዊ ኣስተዋጽኦ ዝገብር፣ ፍርያቶም ምስ ህዝቢ ንምልላይ ዝሕግዝ ምቹእ ባይታ ከም ዝኾነ ብምጥቃስ፣ ስለቲ ዝተፈጥረሎም ዕድል ኣመስጊኖም። ዛራ እንታይ ይመስል፣ ካብኡ ንጥቀመሉ ማሽነሪታት፣ ከምኡ እውን እቲ ኣብ መወዳእታ ንገብሮ እውን ብመልክዕ ቪድዮ ተዳልዩ ኣሎ። ወርቂ ወፂኡ እንታይ ይመስል፣ ሰብ እውን ገና ሌላ ክህልዎ ማለት እዩ። እዚታት ሒዝና መፂና ኣለና። ሰብ መፂኡ ኣብዚ ከነገልግሎ ድልዋት ኢና ማለት እዩ። ኤክስፖ ክገልፆ እንድሕር ኮይነ፣ ሰብ ካብ ውሽጥን ካብ ደገን መፂኡ፣ እቲ ኣብ ውሽጢ ዓዲ ዝካየድ ዘሎ ንጥፈታት፣ መንእሰያት ዝቐስምዎ ዘለዉ ተመክሮታት፣ ወይ እውን እቲ ዓቕሚ ሰብ ዝምዕብሎ ዘሎ ዝግለጸሉ፣ ብቐረባ ድማ እቶም ዜጋታት ኢንፎርሜሽን ዝለዋወጥሉ ቦታ ገይረ ይገልጾ። ዝተፈላለዩ ምስ ቁጠባ ጸዓት ዘገልግል ንብረታት ሲ ኣፍሪና ኣብ ምሻጥ ኢና ጸኒሕና። ኣብዚ ሕጂ ግዜ ኸኣ ብኦልዮ ብርሻቶ ወይ ከኣ ዝጓሓፍ ዘይቲ ናይ መኪና ክሰርሕ ምድጃ ሒዝና ቀሪብና ኣለና ማለት እዩ። እዚ ስራሕ እዚ ንክልተ ጥቕሚ ኢልና ኢና ሒዝናዮ። ሓደ፣ እዚ ኦልዮ ብርሻቶ ስቕ ኢልካ እንድሕር ዳጒሒፍካዮ ኣከባቢ ይብክል እዩ። ሕጂ ንኣብነት ዝኾነ እንድሕር ኣብ መሬት ተኺዕኻዮ ኣብታ ዝኸዓኸላ ቦታ ተኽሊ ኣይትበቁልን እያ። ዳሕራይ ማይ ሃሪሙ እንድሕር ዳ ሒዝዎ ናብ ዲጋታት ከይዱ ኸኣ ወላ ማያዊ ኣካላት እውን ይብክል እዩ። ተገምጢልካ እውን ክሰትዮ ትኽእል ኢኻ ማለት እዩ። ሕጂ ነቲ ኣከባቢ ቀዳማይ፣ ካልኣይ ከኣ ነቲ ተጠቃማይ ከኣ ብውሑድ ዋጋ ማለት እዩ፣ ብዳርጋ ብዜሮ ማለት እዩ። ዝጓሓፍ ነገር እዚ ኦሬዲ ዝጓሓፍ ስለ ዝነበረ ብዜሮ ዋጋ መግቡ ዘድልዮ ዝፈልሕ ነገር ኩሉ ክገብር ከም ዝኽእል ማለት እዩ። ኣብ ኤርትራ ከመይ ጌርና ቀመማት ነፍሪ? ካብ ካልኦት ሃገራት ከ እንታይ ይፈልየና? ማይን ሓመድን እንተሃሊናስ እንታይ ኮይነ ኣብ ዓደይ ቀመማት ዘየፍሪ ኢለ ዝሓዝኩዋ መደብ እያ። ሕጂ ኣጀማምራይ ብጅንጅብል ኮይኑ ኣብ ገዛ እንዳፈተንኩ ምስ ከድኩ፣ ኣብ ገዛ ምስ ተጀመረ እንዳገፍሐ ክኸይድ ብምባል ምስ ፕሮጀክት ሕርሻ ዓዲ ሃሎ ተጠርኒፈ ኣለኹ ማለት እዩ። ናጽነት ኮይኖም ከይለወጡና እሞ ሎሚ እምበር ደሚቑ እቲ ዕዙዝ ቀለማ። ናጽነት ኮይኖም ከይለወጡና እሞ ሎሚ እምበር ደሚቑ እቲ ዕዙዝ ቀለማ። ሓንቲ ዘብኻትኪ ናይ ህዝበይ ክብሪ፣ ዳዕሮ ዋዕላና ንጽቡቕ ምኽሪ፣ ወሽመጥ ናጽነት ናብ ዘበን ገድሊ ቦሎኛ ኣሎና። ኣብ ንኡስ ዞባ ተሰነይ ኣብ ወቕቲ ክራማት ዝኽሰት ሕማም ዓሶ እናዛየደ ይመጽእ ስለ ዘሎ፣ ንምክልኻሉ ኣብ ዝግበር ዘሎ ጻዕሪ ተራኮም ክሕይል ብ10 ነሓሰ ኣብ ዓሊ ግድር ኣብ ዝተኻየደ ዘተ ጻውዒት ቀሪቡ። ኣብ ንኡስ ዞባ ተሰነይ ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ዓወት መብራህቱ፣ ኣብ ዝሓለፈ ዓመታት ብውሁድ ተሳትፎ ትካላት ጥዕናን ህዝብን ሕማም ዓሶን በቲ ሕማም ክስዕብ ዝጸንሐ ሞትን ኣዝዩ እናኣንቆልቂሉ ከም ዝነበረ እንተኾነ፣ ንምቁጽጻሩ ክካየድ ዝጸንሐ ንጥፈታት ብምድስካሉ ደግሲ ከም ዘጋጠመ ጠቒሱ፣ ከባብያዊ ጽሬት ብዝለዓለ ክስርሓሉ ተላብዩ። ተርእዮ እቲ ሕማም ንምንካይ ኣብ ወቕቲ ክራማት ኣብ ኣባይትን ዕቋር ማያትን ጸረ ጣንጡ መድሃኒት ከም ዝንጸግ፣ ናሙስያ ብነጻ ከም ዝዕደል፣ ብሰብ ሞያ ጥዕናን ወከልቲ ጥዕና ዓድን ድማ መርመራታት ከም ዝካየድ ጠቒሱ ድማ፣ ወፈራ ምንጻግ መድሃኒት ኣብ ኣባይቲ ኣብ ዝካየደሉ ህዝቢ ክተሓባበር ኣዘኻኺሩ። ካብ ኣሃዱ ምቁጽጻር ሕማም ዓሶ ዞባ ጋሽ ባርካ ኣቶ በሽር ሳልሕ ብወገኑ፣ ኣብ መዳይ ጥዕና ዝምዝገብ ዘሎ ዓወት ህዝብን ትካላት ጥዕናን ብሓባር ዘመዝገብዎ ምዃኑ ጠቒሱ፣ እቲ ውህደት ኣብ መጻኢ እውን ብዝለዓለ ክቐጽል ከም ዘድሊ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ጎስጓስን ሓበሬታን ኣቶ ስልጣን ሓጎስ ድማ፣ ተርእዮ ዓሶ ኣብ ንኡስ ዞባታት ተሰነይ፣ ጎልጅ፣ ሞልቂ፣ ሻምብቆን ላዕላይ ጋሽን ክብ ከም ዝበለ ብምሕባር፣ ንምቁጽጻሩ ን550 ወከልቲ ዓዲ ስልጠና ከም እተዋህበ ኣረዲኡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ ብወገኑ፣ ኣከባብያዊ ጽሬት እቲ ቀንዲ ረቋሒ ንምክልኻል እቲ ሕማም ስለ ዝኾነ፣ ብውህደት ክስርሓሉ ጸዊዑ። ተሳተፍቲ ድማ ብዓቕሚ ሰብ ክድፈን ንዘይክእል ጎዳጉዲ ናይ ማሽነሪ ሓገዝ ክግበረሎም፣ ከምኡ እውን ቀዳምነት ብደረጃ ንኡስ ዞባ ናይ ጽሬት መዓልቲ ክትከውን ዝብል ርእይቶታት ኣቕሪቦም። ኣብ ዞባ ደቡብ ኣብ ዝሓለፈ ኣርባዕተ ዓመታት ን3771 ተሓከምቲ መጥባሕቲ ሓበላ ዓይኒ ተኻይዱ። ከም መቐጸልታ ናይቲ ወፍሪ፣ ኣብ መፋርቕ ናይዚ ዓመት እዚ ኣብ ሓሙሽተ ንኡስ ዞባታት ዝተኻየደ ወፍሪ መጥባሕቲ ዓይኒ 99 ሚእታዊት ዕዉት ምንባሩ ተገሊጹ ኣሎ። ንጸብጻብ ወኪል ኤሪና ፊልሞን ትካቦ፣ ገረመስቀል ገረዝግሄር። ኣብ ዞባ ደቡብ ኣብ መፋርቕ ናይዚ ዓመት እዚ ኣብ ሓሙሽተ ንኡሳን ዞባታት ዝተኻየደ ወፍሪ መጥባሕቲ ዓይኒ 99 ሚእታዊት ዕዉት ከም ዝነበረ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምቁጽጻር ዘይተመሓላለፍቲ ሕማማት ኣቶ የማነ ጸጋይ ገሊጹ። ንሱ ንኤሪና ኣብ ዝሃቦ ሓበሬታ፣ በቲ ኣብ ንኡሳን ዞባታት ጾሮና፣ ማይ ዓይኒ፣ ሰንዓፈ፣ ሰገነይትን ዓዲ ቀይሕን ዝተኻየደ ወፍሪ፣ ን571 ዜጋታት ናይ ሓበላ ዓይኒ፣ ዓጽሚ ዓይንን ትራኮማን ናጻ ኣገልግሎት መጥባሕቲ ከም ዝተዋህበ ኣብሪሁ። ንሕና ኣብዚ ሕጂ 99 ሚእታዊት ዕዉት ምንባሩ ንፈልጥ ኢና። ካልእ ነዚ መጥባሕቲ እዚ ዕዉት ድዩ ኣይኮነን፣ ጸገም ኣሎ ዶ የብሉን መምዘኒ ብናይ WHOን ብናይ FHI፣ እዚ ፍሬድሃል ሆስ ኢኒሽቲቭ ናቶም መምዘኒ ኣሎ። እታ መምዘኒ እቲ ሓደ ሰብ ናብ መጥባሕቲ ክኣቱ ከሎ እታ መምዘኒ ወረቐቱ ኣብ ጣውላ ኮፍ ትብል፣ እታ መጥባሕቲ እቲ ፕሮሰስ ተጀሚሩ ክሳብ ዝውዳእ ዝምላእ ኣሎ እቲ ፎርም። ይምላእ፣ ኣብ መወዳእታ እውን ድሕሪ ዝተወሰነ መዓልታት ኩነታቱ ተራእዩ ትምላእ። ሕጂ እዚ መምዘኒ እዚ ኣለና። በዚ መምዘኒ እዚ ዝሓለፈ መጥባሕቲ ዳርጋ 99 ፐርሰንት ዕዉት ከም ዝነበረ ኢና ክንግምግሞ ክኢልና ዘለና ማለት እዩ። ኣብተን ንኡሳን ዞባታት ናይ ምርኣይ ጸገማት ዘለዎም ንምልላይ ኣቐዲሙ ዳህሳስ ከም ዝተኻየደ፣ ኣብቲ ወፍሪ ካብ ምርኣይ ክሳብ መጥባሕቲ ዝተሳተፉ ሞያውያን ድማ ብምልኦም ኣብ ሃገር ዝፈረዩ ዜጋታት ምዃኖም ኣቶ የማነ ብተወሳኺ ሓቢሩ። ኣቐዲሙ ኣብ መወከሲ ሆስፒታል ዞባ ደቡብ ጥራይ መጥባሕቲ ዓይኒ ይወሃብ ስለ ዝነበረ፣ ተሓከምቲ ጻዕቂ ዝፈጥሮ ጸገማት የጋጥሞም ምንባሩ ጠቒሱ፣ እቲ ኣብ ሓሙሽተ ንኡሳን ዞባታት ዝተገብረ ወፍሪ መጥባሕቲ ግን ነቲ ጸገም ከም ዘቃለሎ ገሊጹ። ኣብ ዞባና ኣብ መንደፈራ ሪፈራል ሆስፒታል፣ ኣብ ገለ እዋን ከኣ ኣብ ዓዲ ቀይሕ ይግበር ነይሩ። ሕጂ ከምኡ ስለ ዝኾነ እቶም ሕሙማት በዚሖም፣ እቲ መጥባሕቲ ከኣ ውሒዱ። ሕጂ ነዚ ስታይ ንምግባር ተበግሶ ወሲድና ማለት እዩ። ሕጂ ቅድሚ መጥባሕቲ ምግባርካ ክንደይ ሰባት እዮም እቶም መጥባሕቲ ዘድልዮም መጽናዕቲ ትገብር ኣለካ። ኣብ ዓዲ ቀይሕ፣ ኣብ ሰንዓፈ፣ ማይ ዓይኒ፣ ጸሮናን ደቀምሓረን ምስ ሰገነይቲ ኣሰስ ጌርና ማለት እዩ። ፈቲሽና ዘለዎም ሰባት ምስ ተረኽቡ ወፈራ እንደገና ኣካየድና ንመጥባሕቲ ማለት እዩ። ኣቶ የማነ መወዳእታ፣ ሕማማት ዓይኒ ብፍላይ ከኣ ሓበላ ዓይኒ፣ ትራኮማን ነድሪ ዓይንን ብቐሊሉ ክሕከሙ ዝኽእሉ ክነሶም፣ ብሰንኪ ብኣጋ ሕክምናዊ ረድኤት ናብ እትረኽበሉ ትካል ዘይምኻድ ዑረት ከስዕብ ምርኣይ ዘሕዝን ምዃኑ ብምጥቃስ፣ ናይ ምርኣይ ጸገም ዘለዎ ዜጋ ናብ በዓል ሞያ ቀሪቡ ረድኤት ክሓትት ምዒዱ። ኣስተምህሮ ወሃብ እዩ። ኣስተምህሮ ንህዝቢ ብዛዕባ ምክልኻል ዑረት ዓይኒ ወይ ከዓ ሕማማት ዓይኒ ብስፍሕ ዝበለ ኣስተምህሮ ወሃብ እዩ። ካልኣይ፣ ናይ ዓይኒ ጸገም ኣለኒ ንዝበሉ ብምሉኦም መርመራ ዓይኒ ይግበረሎም። ብምሉኦም ጸገም ኣለኒ ዝበለ መርመራ ይግበረሉ እዩ። ካልእ ዝተፈላለዩ ሕማማት ዓይኒ ንዘለዎም ሰባት ብነጻ መድሃኒት ይእዘዘሎም። መድሃኒት ኣብ ኢድና እንተዘየልዩ ከዓ ይወሃቦም ማለት እዩ ካብ ፋርማሲ ናና። ካልእ ናይ ርሑቕ ይኹን ናይ ቀረባ ናይ ምርኣይ ጸገም ዘለዎም ሰባት እንተተረኺቦም፣ ብብዝሒ ንረክብ ኢና። ካብቲ ዘለና ናይ መረፀን ዓይኒ ይወሃቦም። እንተ ደኣ ዘየሎ ኮይኑ ከዓ እቲ ዓቐኖም ተሓቢርዎም ንኽገዝኡ ከዓ ይሕበሮም ማለት እዩ። ኣብ ዞባ ደቡብ ኣብ ዝሓለፈ ኣርባዕተ ዓመታት ን3771 ተሓከምቲ መጥባሕቲ ሓበላ ዓይኒ ከም ዝተኻየደ ሰነዳት ጨንፈር ሚኒስትሪ ጥዕና የነጽር። ኣብ ዞባ ሰሜናዊ ቀይሕ ባሕሪ ካብ 8 ሓምለ ክካየድ ብዝጸንሐ ወፍሪ ተምሃሮ ንልምዓት ኣድማዒ ስራሕ ከም እተዓመ ኣወሃሃዲ ናይቲ መደብ መምህር ፍስሃጽዮን ተኪኤ ሓቢሩ። እቲ ወፍሪ ኣብ ኣርባዕተ ንኡስ ዞባታት ማለት ጊንዳዕ፣ ኣፍዓበት፣ ናቕፋን ቅሮራን ኣብ ሸሞንተ ነቑጣታት ዝተኻየደ ኮይኑ፣ ምስራሕን ምጽጋንን ቅናታዊ ዛላ፣ ምስራሕ ከትርታት፣ ምኹዓት ጎዳጉዲ፣ ምትካል ፈልስታት፣ ምኹስኳስ ኣግራብ፣ ምውጋድ ወረርቲ ኣግራብ፣ ምጽጋን ሰደቓታት፣ ምጽጋን ናይ ሓመድ ጽርግያታት፣ ከምኡውን ምስራሕ መእለዪ ውሕጅ ከም ዘጠቓልል እዩ ነይሩ። ብሓፈሻ ድማ ልዕሊ 37,000 ሜትሮ ዛላን 3,524 ሜትሮ ክቦ ከትርን ክስራሕ ከሎ፣ ኣስታት 130,000 ዛላ ከም እተጸገነ፣ ከምኡውን ልዕሊ 14,000 ጎዳጉዲ ከም እተዃዕተ፣ ልዕሊ 27,000 ፈልስታት ከም እተተኽላን 940 ሰደቓታት ከም እተጸገነን ዝሓበረ መምህር ፍስሃጽዮን፣ 85 ሚእታዊት ናይቲ ውጥን ከም እተዓመ ኣረዲኡ። ኣብዚ ወፍሪ ብዞባ ደረጃ 685 ደቂ ኣንስትዮ ዝርከብኦም 1,525 ተምሃሮን ኣለይቲ ስራሕን ከም እተሳተፉ እቲ ሓበሬታ ወሲኹ ኣፍሊጡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ትማሊ 14 ነሓሰ ኣብ ከተማ ትሪፖሊ ሊብያ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ብርቱዕ ዕጥቃዊ ግጭት ከም እተወልዐ ማዕከናት ዜና ኣቃሊሐን። ብሰንኪ'ቲ ንሓያሎ ሰዓታት ዝቐጸለ ግጭት ኣብ ህይወት ሰብ ንዝወረደ ክሳራታት ዝገልጽ ሓበሬታ ዛጊት እኳ እንተዘየለ፣ ከቢድ ንዋታዊ ዕንወት ከም ዝወረደን ጸጥታዊ ወጥሪ መሊሱ ከም ዝኸረረን ተገሊጹ። እቲ ግጭት ኣብዚ ዓመት እዚ ኣብ ከተማ ትሪፖሊን ከባቢኣን ካብ ዝተወልዐ ተመሳሳሊ ፍጻሜታት እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። ኣብ ሊብያ ኣብ መንጎ ዕጡቓት ተቐናቐንቲ ጉጅለታት ብዝውላዕ ተደጋጋሚ ግጭታት ህይወት ብዙሓት ሰባት ከም ዝጠፍእ ይሕበር። እቲ ክስተት ሳዕቤን ናይቲ ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዘካየዶ ወታደራዊ ምትእትታው ዝተኸስተ ጸጥታውን ወታደራውን ቅልውላው ምዃኑ እዩ ዝግለጽ። በዚ ንኣስታት 12 ዓመታት ዝቐጸለ ቅልውላው ኣማኢት ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይጠቕሱ። ኣብ ሩስያ ኣውራጃ ዳጊስታን ኣብ ነቑጣ መዐደሊ ነዳዲ ብዝተኸስተ ሓደጋ ነትጉን ንሱ ዘስዓቦ ባርዕን ሰብኣዊ ክሳራ ወሪዱ። ብሰንኪ'ቲ ዛጊት ጠንቁ ዘይተነጸረ ሓደጋ ብውሕዱ 27 ሰባት ከም ዝሞቱን ልዕሊ 60 ከም ዝቖሰሉን እዩ ዝግለጽ ዘሎ። ብዘይካዚ ኣብ ልዕሊ እቲ ትካል ከቢድ ዕንወት ከም ዝወረደ ሰብ መዚ ሩስያ ሓቢሮም ኣለዉ። ጠንቂ ናይቲ ናብ ሎሚ 15 ነሓሰ ዘውግሐ ለይቲ ዝተኸስተ ሓደጋ ንምንጻር ሰፊሕ መርመራ ይካየድ ከም ዘሎ እቶም ሰብ መዚ ወሲኾም ሓቢሮም። ኢራን ብጉዳይ ኒክሌሳዊ መደባታ ምስ ሃገራት ምዕራብ ተፈጢሩ ዘሎ ዘይምቅዳው ብዘተ ክትፈትሖ ድልውቲ ምህላዋ ኣፍሊጣ። ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱላህያን ትማሊ 14 ነሓሰ ኣብ ዝሃቦ መግለጺ፣ ሃገራት ምዕራብ ብቐንዱ ድማ ኣሜሪካ ቅሩብነት ምስ ዝህልወን ሃገሩ ማዕጾ ኣርሑው ምዃኑ ኣረዲኡ። ነቲ ጉዳይ ብዘተ ንምዕራፍ ኣብ መንጎ ኣሜሪካን ኢራንን ክካየድ ዝጸንሐ ዘይቀጥታዊ ዘተ ካብ መስከረም 2022 ተቋሪጹ ከም ዘሎ ይፍለጥ። ይኹን እምበር፣ ኣሜሪካ ካብ ባንክ ደቡብ ኮርያ ኣደስኪላቶ ዘላ ገንዘብ ኢራን ክትለቆ ምዃና ድሕሪ ምእማታ፣ እቲ ዘተ ዳግማይ ክጅምር ከም ዝኽእል እዩ ዝሕበር ዘሎ። ኣሜሪካ ነቲ ገንዘብ ምስ እትለቆ፣ ኢራን ቀይዳቶም ንዘላ ሓሙሽተ ኣሜሪካውያን ክትፈትሖም ምዃና እዩ ተገሊጹ ዘሎ። ኣሜሪካ ኣብ ልዕሊ ኢራን ክተጽንዖ ዝጸንሐት እገዳታት ጠንቂ ዘይምቅዳው ክልቲኤን ሃገራት ኮይኑ ከም ዘሎ ጸብጻባት ይጠቕሱ። ሩስያ ከም ኣካልቲ ወታደራዊ ዓቕማ ንምድንፋዕ ተካይዶ ዘላ ንጥፈታት፣ ልዕሊ ፍጥነት ድምጺ ዝውንጨፍ ሚሳይላት ኣብ ሳብማሪናት ከም እተዋድድ ኣፍሊጣ። እቲ መደብ ብቐጥታ ተግባራዊ ከም ዝኸውን ዝገለጸ ሚኒስትሪ ምክልኻል ሩስያ፣ ኣብ ምውሓስ ማያዊ ጸጥታ ኣበርክቶኡ ልዑል ምዃኑ ኣረዲኡ። ብዘይካዚ ሩስያ ክሳብ መወዳእታ ናይዚ ዓመት እዚ ኒውክሌር ዝዋደደለን ሓሙሽተ ተወሰኽቲ ሳብማሪናት ናብ መሳርዕ ምክልኻላ ከም እትጽንበር ገሊጻ ኣላ። ሩስያ ካብ ኪዳን ሰሜን ኣትላንቲክ ኔቶ ክመጻ ንዝኽእል ስግኣት ንምምካት ሓይሊ ምክልኻላ ኣብ ቀጻሊ ተጠንቀቕ ከም ዘሎ እያ እትሕብር። ንዩክሬን ገዚፍ ወታደራዊ ደገፍ ዝገብር ዘሎ ኔቶ ኣብ ዞባ ምብራቕ ኤውሮጳ ከይተረፈ ጸጥታውን ወታደራውን ወጥሪ የኸትል ከም ዘሎ ይፍለጥ። ኣብ ኒጀር ስልጣን ሒዙ ዝርከብ ወታደራዊ ጉጅለ ምስ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ንዘሎ ዘይምቅዳው ብዲፕሎማስያዊ ዘተ ንምፍትሑ ድሉው ምዃኑ ኣነጺሩ። እቲ ብጀነራል ዓብዱራሕማን ቲያኒ ዝምራሕ ብ26 ሓምለ ብዕልዋ ስልጣን ዝሓዘ ጉጅለ ነዚ ዝሓበረ ብ13 ነሓሰ ምስ ጉጅለ ልኡኽ ሃይማኖታውያን መራሕቲ ናይጄርያ ኣብ ዝገበሮ ርክብ እዩ። ጀነራል ዓብዱራሕማን ነቲ ጉጅለ ኣብ ዝሃቦ መግለጺ፣ ክልቲአን ሃገራት መዳወብቲ ጥራይ ዘይኮና ብታሪኽን ማሕበረ ቁጠባን ምትእስሳር ከም ዘለወን ብምጥቃስ፣ ፍልልያተን ብምርድዳእ ክፈትሓ ብወገን ሃገሩ ንዘሎ ቅሩብነት ገሊጹ። እዚ ዝግለጽ ዘሎ ላዕለዎት ኣዘዝቲ ሰራዊት ኣባል ሃገራት ኤኮዋስ ንውሳነ እቲ ዞባዊ ውድብ ኣመልኪቶም ብ12 ነሓሰ ኣብ ከተማ ኣክራ ጋና ኣኼባ ድሕሪ ምቅንዑ እዩ። ኣብቲ ኣኼባ ሚኒስተር ምክልኻል ኒጀር ምስታፉ ድማ እቲ ጉጅለ ንዲፕሎማስያዊ ፍታሕ ድሉው ከም ዘሎ ዘነጽር ምዃኑ ምስቲ ዞባ ቅርበት ዘለዎም ተንተንቲ ሓቢሮም። መንግስታት ማሊ፣ ቡርኪና ፋሶን ጊኒን ነቲ ኣብ ኒጀር ስልጣን ሒዙ ዘሎ ጉጅለ ዘለወን ደገፍ ምግላጸን ዝዝከር እዩ። በዚ ድማ ኣብ ልዕሊ ኒጀር ዝውትር ወታደራዊ ስጉምቲ ኣብ ዞባ ምዕራብ ኣፍሪቃ ብቐሊል ዘይሓዊ ግጭት ከየስዕብ ምስቲ ዞባ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። ሩስያ ኣብ እተአንግዶ ዘላ ኣህጉራዊ ምርኢት ሰራዊት 2023 ኣብቲ ጽላት ኣመዝጊባቶ ንዘላ ገስጋስ ዘንጸባርቕ ዘመናዊ ኣጽዋር ከም ዘቕረበት ተቓሊሑ። ኣብዚ ካብ 14 ክሳብ 20 ነሓሰ ዝቕጽል ምርኢት ልዕሊ 1500 ኩባንያታት መፍረ ኣጽዋር ሩስያ ከምኡ እውን ናይ ቻይና፣ ኢራንን ቤላሩስን ዝርከበን ልዕሊ 85 ግዳማውያን ኩባንያታት ይሳተፋ ኣለዋ። ሚኒስተር ምክልኻል ቻይና ሊ ሻንግፉ ከም ኣካል ናይቲ ኣብ ሩስያን ቤላሩስን ዘካይዶ ናይ ስራሕ ምብጻሕ ኣብዚ ምርኢት ክሳተፍ ምዃኑ ይግለጽ ኣሎ። ኣብዚ ዓመታዊ ምርኢት ዘመናውያን ነፈርቲ ኲናት MiG 35፣ ናይ ደብዳብ ሰብ ኣልቦ ነፈርቲ ከምኡ እውን ካልእ ሓድሽን ዝተመሓየሸን ኣጽዋር ዘቕረበት ሩስያ ኣብ መወዳእታ ናይ ልዕሊ 4.5 ቢልዮን ዶላር ስምምዓት መሸጣ ኣጽዋር ክትክትም ትጽቢት ከም እትግበር ኣሚታ ኣላ። ኣብዚ ምርኢት ኢራን ብውሽጣዊ ዓቕማ ዘማዕበለቶ ናይ ሓጺር ርሕቀት ሚሳይል ከም ዘቕረበት እውን ተገሊጹ። ኣብ ሰሜናዊ ምዕራብ ሞሮኮ ብ10 ነሓሰ ዝተላዕለ ባርዕ መሮር ብውዑይን ደረቕን ንፋስ ተደፊኡ ብብዝሒ ሰብ ናብ ዝነብረሉ ከባቢታት ብምልሓሙ ዘውርዶ ክሳራታት ከይዛይድ ስግኣት ፈጢሩ። ነቲ ኣብ ወሰናስን ወደባዊት ከተማ ታንጂር ተኸሲቱ ዘሎ ባርዕ ኣብ ትሕቲ ቁጽጽር ንምውዓል ብሄሊኮፕተራትን ነፈርትን ዝተሰነዩ ኣሃዱታት መጥፋእቲ ሓዊ ጽዑቕ ስርሒት የካይዱ ከም ዘለዉ ተገሊጹ። ዛጊት ንጠንቂ እቲ ሓደጋ ብዝምልከት ዝተዋህበ ወግዓዊ መግለጺ እኳ እንተዘየለ፣ መንግስቲ ሞሮኮ ኣብ ሰፊሕ ከባቢታት እታ ሃገር ናይ ሓደጋ ባርዕ መጠንቀቕታ ኣዊጁ ኣሎ። ኣብ ህንዲ ንመዓልታት ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣዊ፣ ንዋታውን ትሕተ ቅርጻውን ክሳራታት ኣውሪዱ። ኣብ ሰሜናዊ ህንዲ ኣብ ዝርከባ ዞባታት ኡትራኸንድን ሃማችል ፕራዴሽን ኣባይቲ፣ ትሕተ ቅርጺ መጓዓዝያ ምድርን መስመራት ኤሌክትሪሲቲን ክዓኑ ከሎ ብውሕዱ 60 ሰባት ከም ዝሞቱ ተቓሊሑ። ዓሰርተታት ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ይእመት። ሰፊሕ ከባቢታት ብምዕልቕላቑ ሓያሎ ዓድታትን ቁሸታትን ከም እተኸርደና ዝጠቐሱ ጸብጻባት፣ ኣሃዱታት ሲቪላዊ ድሕነት ናይ ማይን መግብን ደገፍ ንምግባር ከምኡ እውን ግዳያት ንምድሓን ስርሒት የካይዱ ከም ዘለዉ ተገሊጹ። ኣብ ህንዲ ኣብ ወቕቲ ክራማት ዝኽሰት ብርቱዕ ዝናብ ዘስዕቦ ሓደጋታት ክሳራታት ክወርድ ምጽንሑ ይፍለጥ። ዜና ንምዝዛም ኣርእስታቱ ክንደግመልኩም። ኮርፖሬሽን ጥሪትን ዘራእትን ምህርቲ ፍረታት ብዓይነትን ብዝሕን ክብ ንምባል ዝገብሮ ዘሎ ፈተነታት ኣተባባዒ ውጽኢት ይርከበሎም። ኣብ ሃገራዊ ፌስቲቫል ቀሪቡ ዘሎ ትሕዝቶ ንዓቕሚ መንእሰያትን ትስፉው መጻኢ ሃገርን ዝእምት ምዃኑ ተገሊጹ። ሕማም ዓሶ ንምቁጽጻር ተሳትፎ ኮም ክዓዝዝ ኣብ ዓሊ ግድር ኣብ ዝተኻየደ ዘተ ጻውዒት ቀሪቡ። ኣብ ሊብያ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ዕጥቃዊ ግጭት ከም እተወልዐ ተገሊጹ። ኣብ ሩስያ ኣውራጃ ዳጊስታን ኣብ ነቑጣ መዐደሊ ጋዝ ነዳዲ ብዝተኸስተ ነትጒ ሰብኣዊ ክሳራ ወሪዱ። ኢራን ብጉዳይ ኒውክሌሳዊ መደባታ ምስ ሃገራት ምዕራብ ክትዝቲ ድልውቲ ምህላዋ ሓቢራ። ዜና ብሰዛ ዚብሎ ምስ ዝተረፉ መደባትና ንሓድገኩም ብወገንና።